ኣብ ከተማ ጄኔቫ ስዊዘርላንድ ኣብ ዝተኻየደ መበል 67 ሃገራዊ ዋዕላ ዓለማዊ ውድብ ጥዕና ኤርትራ ንዝመጽእ 3 ዓመታት ኣባል ፈጻሚ ቦርድ ናይቲ ውድብ ኮይና ከተገልግል ተመሪጻ። ኣብቲ ካብ 19 ክሳብ 24 ጉንበት ዝተቓንዐ ዋዕላ ሚኒስተር ጥዕና ኣምና ኑር ሕሴን ኣብ ዘቕረበቶ መደረ ብውህደት ህዝብን መንግስትን ከምኡውን ክኢላታት ተዓውዲ ዝተኻየደ ጻዕሪ ኤርትራ ሓንቲ ካብተን ኣብ ምርግጋጽ ሾተታት ሚልዮን ዝሰጎማ ውሕዳት ሃገራት ክትከውን ምብቃዓ ብምጥቃስ ከም ውጽኢቱ ሎም መጠን ሞት ኣዴታት ብ75 ሚእታዊት መጠን ሞት ህጻናት ድማ ብ67 ሚእታዊት ክጎደል እንከሎ ኣብ ምቁጽጻር ተመሓላለፍቲ ሕማማት ዘተባብዕ ውጽኢት ክምዝገብ ከም ዝተኻእለ ኣብሪሃም። ሚኒስተር ኣምና ስዒባ ኤርትራ ነዝዓወት እዚ ኣብ ምዝጋብ ንዝተኸተለቶ ሜላታት ከምኡውን ኣብ ምዕባል ዓቕሚ ሰብ ቀረብን ምፍራይ መድሃኒትን ዝርግሕን ብቕዓትን ኣገልግሎት ጥዕና ብመንግስትን ህዝብን ዝተኻየደ ጻዕርን ውጽኢትን ድሕሪ ምዝርዛር እዚ ምስቲ ኣብ ካልኦት ማሕበራውያን ልምዓታውን ጽላታት ዝተሰላሰለ ንጥፈታት ተደሚሩ ቅድሚ ናጽነት 49 ዓመት ዝነበረ ገምጋም ዕብሪ ወዲ ሰብ ኣብዚ እዋን እዚ ናብ 63 ዓመት ክቢሉ ምህላው ብምግላጽ ኣብ ጽላት እዚ ዝተገብረ ጻዕርን ወፍርን መርኣያ ናይቲ ኣብ ምኽራር ሰብኣዊ መሰላት ዘሎ መርገጺ ምዃኑ ኣስሜራትሎም። በሚኒስተር ኣምና ኑር ሕሰን ዝምራሕ ልኡኽ ብዘካዚ ንኣህጉር ኣፍሪቃ ብምውካል ኣብ ዝተሳተፉ ኣኼባ ሃገራዊ ኦዲተር ዓለማዊ ውድብ ጥዕና እቲ ጸብጻብ ንህሉ ኩነታትን ዓቕምን ከምኡውን ረብሓታት ኣፍሪቃ ዘንጸባርቕ ንክኸውን እማም ከም ዝቐረበ ካብ በሚኒስትሪ ጥዕና ዝረኸብናዮ ሓበሬታ ኣመልኪቶም። ጎን ጎን እዚ ኣኼባታት እቲ ልኡኽ ምስ ፕረዚደንት ዓለማዊ ውድብ ጥዕና ኮይኑ ዝተመርጸ ሚኒስተር ጥዕና ኩባ ዶክተር ሮበርት ቶማስ ሞራለስ ዝርከቦም ሚኒስተራት ጥዕና ዝተፈላለየ ሃገራትን ሓለፍቲ ሃገራውያን ትካላትን ተራኺቡ ኣብ ክልተኣዊ ሽርክነታዊ ምትሕግጋዝ ኣመልኪቱ ዘትዮም።